በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ሓዲርኩም? ኣነ እግዚአብሔር ይመስገን። ክብሩ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዝሓለወናን ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኾኖ። ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጽሓን ኣራጊተ ጸሎት ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳብ ዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም መዓርግ ከከም መዓርጎም ብዝሃቦም ቃል ኪዳን ክብርን ምስጋናን ውዳሴን ይብጽሓዮም ኣሜን። 13 ዝንበብ ዝጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣእላፍ መላእክት ሕዳር 13 በዛ መዓልቲ እዚኣ መምህራን ቤተ ክርስቲያን ናይ ኣእላፍ መላእክቲ መዘከርታ በዓሎም ንኽነክብር ኣዘዝና። እግዚአብሔር ንመላእክቲ እንክፈጥሮም ከሎ ብነገድ 100 ብክፍለ ነገድ ድማ 10 ገይሩ እዩ ዝፈጠሮም። ተፈጥሮም ድማ እምሃበ ኣልቦ ሃበቦ እዩ። ኣይጠምዩን ኣይጸምኡን ኣይዋለዱን ኣይሞቱን። ተፈጥሮኦም ረቂቕ እዩ። ተግባሮም ወትሩ ቅዱስ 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 እናበሉ ፈጣሪኦም ምምስጋን እዩ። ምግቦም እውን እዚ እዩ። ዕረፍቲ ዝበሃል ነገር ኣይፈልጡን። ኣብ ኮቴቶም ዕረፍቶም ኣብ ኮቴቶም ከም ዝብል እዩ። ብተወሳኺ መልኣኽ ማለት ተለኣኣኺ ኣገልጋሊ እዩ እሞ ናብ ወዲ ሰብ ምሕረትን መዓትን ይለኣኹ። ምሕረት የውርዱ ልመና የዕርጉ ቅጽዑ እንክበሃሉ ከለዉ ድማ ይቐጽዑ። ስነ ፍጥረት 4 ወቕትታት ከይዛብዑውን ይሕሉ። ስለ ወዲ ሰብ ወትሩ ይማልዱ። ምስጢር ይገልጹ ይረድኡ። ከይንሰናኸል ድማ ይሕልውና። ስግደት ይግብኦም። ኣብ መዓልቲ ፍርዲ ሓጣን ካብ ጻድቃን ይፈልዩ። ብሓፈሻ ንወዲ ሰብ ህይወትን ድሕነትን ክበሃል ካብ ፈጣሪኦም ዝተውሃቦም ትእዛዝ ክሕልውን ፍቓዱ ክፍጽሙን ይነብሩ። እዚ ዕለት ብሊቃውንቲ አንደበት ኣእላፍ መላእክት እናተብሃለ ይጽዋዕ። ብሃይማኖት ብተልእኾን ብምስጋና ዝነብሩ 99 ነገደ መላእክቲ ብሓደ ዝኽበሩሉ ዕለት እዩ። ቅዱስ መጽሓፍ ቅዱሳን መላእክቲ ብስምን ብመዓርግን ከም ዝነግረና ኩሉ ብማሕበር ብትዕይንት ኣገልግሎቶም እዩ እውን ይነግረና እዩ። ንኣብነት ቅዱስ ያዕቆብ ብነዊሕ መሳልል ክወፅን ክወርድን ርእዩ እዩ። ዘፍጥረት 28 ፍቕዲ 12 ነቢ ኤልሳዕ ንግያዝ ኣርእይዎ እዩ። ካልኣይ ነገሥት ምዕራፍ 6 ፍቕዲ 17 ነቢ ዳንኤል ርእዩ እዩ። ዳንኤል ምዕራፍ 7 ፍቕዲ 10 ኣብ ልደት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ብዝማሬ ምግላጾም ቅዱስ ሉቃስ ጽሒፉ እዩ። ሉቃስ ምዕራፍ 2 ፍቕዲ 13 ቅዱስ ዮሐንስ ብራእዩ ርእይዎም እዩ። ራእይ ምዕራፍ 5 ፍቕዲ 11 ካብዚ እውን ብተወሳኺ ኣብ ብዙሕ ናይ መጻሕፍቲ ክፍልታት ተጠቒሶም እዮም። ቅዱሳን መላእኽተ ብርሃን መንፈሳውያን ሰባሕያን መዘምራን መተንብላን መማለድቲ እውን ተባሂሎም ይጽውዑ እዮም እሞ ክልሙንልና ክንሓስቦም ይግባእ ኣሜን። ኣርኬ ድማ ከምዚ ይብል ሰላም ለክሙ ዘኮንክሙ ሰዌ እግዚአብሔር በዕለተ ይቤ አእላፋ ሰራዊት እለ ስራፊኤል ወለድ ኪሩቤ እምሃሩረ ወርቄ ወእምቁረ ብዙህ ምንዳቤ አክናፊክሙ ይኩነነ ጉልባቤ አሜን። አክናፎም ይኩነና ጉልባብ አሜን። ቅዱስ አስከናፍር ሮማዊ ከምኡውን በዛ መዓልቲ እዚኣ ብሃይማኖቱ ምክንያት
13 ሸፋቱ ክርስቲያን ክኾኑ ዝገበረ ቅዱስ አስከናፍር ሮማዊ አዕረፈ። ናይዚ ቅዱስ ሰብ ናይ ህይወት ታሪክ ደስ ዘብልን ዘምህርን እዩ። እዚ ቅዱስ ናይ ገዳም ሰብ ኣይኮነን። ኣብ ሮም ከተማ ኣዝዩ ሃብታም በዓል ሓዳር ኣቦ ሓደ ውላድን ናይታ ከተማ መስፍኒ ዝነበረ እዚ ሰብ ብጣዕሚ ሕያዋይን ንኣብርሃማውን እዩ። ካብ ንግሆ ክሳብ ምሸት ነዳያን ክቐበልን ክጋብዝን ዝውዕል ነገር ግን ሓደን ባሕታውን ወዱ መጻጉዕ ድውይ ኮነ። ን35 ዓመታት ኣብ ዓራት ተጣቢቑ ይነብር ነበረ። ቅዱስ አስከናፍር ግን ንፈጣሪኡ እንተማርር ወይ ሕያውነቱ እንትቕንስ ኣይተረኣየንን። ሕጂውን ነዳያን ምጽጋቡ ጋሻ ምቕባልን ቀጸለ እምበር በቲ ወቕቲ ድማ ሰብ እናቐተሉ ዝዘርፉ 13 ሸፋቱ ነበሩ። ስለ ቅዱስ አስከናፍር ደግነት ሰሚዖም ቀቲሎም ንኽዘርፍዎ ተማኸሩ። ሓለቓ ሰራዊት ብምዃኑ ብምትላል ከዱ። መነኮሳት ፈለስቲ ይፈቱ እሞ 13ኦም ልብሰ መነኮሳት ተኸዲኖም ኣሲፎም ሓቢኦም ኣብ ኣፍ ደጊኡ በፂሖም ናይ እግዚአብሔር ኣጋይሽ ኢና ኣሕደረና በልዎ። ቅዱስ አስከናፍር ድማ ድምፆም እንትሰምዕ ደንገጸ። ውፅእ ኢሉ ረኣዮም እሞ ጎይታዬ ምንም ሓጢአተኛ እንትኾንኩ ሓደ መዓልቲ ናብ ባሪኻ ከም እትመጽእ ይኣምን ነይረ ክብል ብሓጎስ ተዛረበ። ከምዚ ዝበለ እቶም ሸፋቱ 13 ብምዃኖም ጎይታ 12ኦም ሃዋርያት ኣኸቲሉ ዝመጸ መሲልዎ እዩ። ሽዑ ንሽዑ ድማ ናብ ገዙ ኣትዮም እግሮም ሓጸቦም። ናይ እግሮም ሕጻብ ንወሲዱ ኣብ ልዕሊ ወዱ ኣፍሰሰሉ። ኣብቲ ልዕሊ ዝሓመመ ወዱ ማለት እዩ። ሃንደበት ድማ ን35 ዓመታት ኣብ ዓራት ተጣቢቑ ዝነበረ ቆልዓ በርደግ ኢሉ ካብ ዓራቱ ተለዓለ። በዚ ጊዜ ቅዱስ አስከናፍር ነቶም 13 ሸፋቱ ብግንባሩ ተደፊኡ ሰገደሎም። እቶም ሸፋቱ ግን ነገሩ ስለ ዘሰንበዶም ዝደንጸዎም ሰንበዱ፣ ደንገጹ። ጎይታ 12 ሃዋርያት ኢሉ መምጽኡ ዝሰምዑ ናይቲ ሃገር ሰባት እናመጹ ክሰግዱሎም ጀመሩ። በዚ ጊዜ ሸፋቱ ክዳኖም ኣውፂኦም ሓቂ ተዛረቡ። ንሕና ሸፋቱ ኢና፣ ዝመጻእናሉ ምኽንያት እውን ክንቀትለካ እዩ። ኣምላኽ ግን ብሕያዋይነትካ እዚ ኩሉ ሰርሐ። ሕጂ ግን በጃኻ ንሕና ክንቀትለካ ስለ ዝመጻእና ሰይፍና ውሰድ እሞ ቅተለና በልዎ። ንሱ ግን ምእንቲ ትሕትና ኢኹም ከምዚ ትብሉ ዘለኹም ኢሉ ተኸራኸሮም። ድሓር እቲ ሓቂ ምስ ፈለጠ ድማ ንስሓ እተው እምበር ክትሞቱ የብልኩምን ኢሉ ስንቂ ሂቡ ኣሰናበቶም። 13ኦም ሸፋቱ ቁሩብ ብርስን ወሲዶም ናብ ጎቦ ወፁ። ነቲ ብርስን ኣብ መሬት በቲኖም ምሸት ጥራሕ እናጠዓሙ ብጾምን ብጸሎትን ተጋደሉ። በዛ ዕለት ድማ 13ኦም ብሰማዕትነት ናይ ክብሪ ኣክሊል ተቐበሉ። ቅዱስ አስከናፍር እውን ዝተቐደሰ ህይወቱ ተጊሁ ነይሩ። በዛ ዕለት በሰላም አዕረፈ። በረኸቱ ይሕደረና። አርኬ ከምዚ ይብል: ሰላም ለአስከናፍር መንስኤ መጻኩ እምዓራት ጸበለ ፈያት ነዚሆ በሃይማኖት ወሰላም ካዕበ ለእሉ ፈያት እለ ተጋደሉ መጠነ 30 ዓመት ሶበ ነጸርዋ ለዛቲ ትምህርት። ቅዱስ ጢሞቴዎስ ከምኡውን በዛ መዓልቲ እዚኣ ናይ ሃገረ እንጽና ኤጲስቆጶስ ቅዱስ ጢሞቴዎስ አዕረፈ። እዚ ቅዱስ አቦ ኣብ መበል ሳልሳይ ሚእቲ ክፍለ ዘመን ኣብ ዘመነ ሰማዕታት ዝነበረ ናይ እንጽና ወይ ከዓ ግብፂ ጳጳስ እንትኸውን ካብ ብንእሽተይ ጀሚሩ ጻድቕን ንጹህን ኮነ። ዓብይ ተጋድሎ እውን ተጋደለ። ሰናይ ህይወቱ ዝፈተው ኣበው ኣብቲ ወቕቲ እቲ ናይታ ከተማ ጳጳስ ናይቲ ህዝቢ ጓሳ ንኽኸውን መሪፆም ሸምዎ።
ጊዜኡ ናይ መከራ ጊዜ ብምዃኑ ድሕሪ ቁርብ ጊዜ ናይ ከተማ መኮንን ክርስቲያናት ምቕታል ጀመረ። ንቅዱስ ጢሞቴዎስ ድማ ክርስትናኻ እንተዘይከሓድካ ኢሉ ኣሰሮ። ንጎሆ እናወፅአ ደሙ ክሳብ ዝፈስስ ይገርፎ ነበረ። ንደቀ መዛሙርቱ ድማ ሓደ ብሓደ ወዳእይሉ። እዚ ቅዱስ ግን ብትዕግስቲ ኩሉ ከኣለ። ብኸምዚ ኩነታት ዘመነ ሰማዕታት ሓሊፉ ቅዱስ ጢሞቴዎስ ሓራ ወፀ። በዚ ጊዜ ህዝቡ ሰብሲቡ ጸሎት ገበረ። ጎይታዬ ነዚ መኮንን በጅኻ መሓረለይ፣ ዝገበሮ ነገር ኩሉ ብዘይፍለጥ እዩ እሞ። ነዚ ጸሎት ብወረ ነጋሪ ዝሰምዐ እቲ መኮንን ብጣዕሚ ተገሪሙ ኣብ ቅድሚ እቲ ቅዱስ ከይዱ ብግንባሩ ተደፍአ። እንትጸልአካ ዝፈተውካኒ ኣቦ መሓረኒ በሎ። ቅዱስ ጢሞቴዎስ ድማ ኣምሂሩ ኣጥመቆ። ክልቲኦም ሓቢሮም እናተጋደሉ ነበሩ። በዛ ዕለት እዚኣ ድማ ኣዕረፉ። ዓርኬ ድማ ከምዚ ይብል። ሰላም ለጢሞቴዎስ በገጸ ሰብ ዝኣምኖ ለእግዚአብሔር አምላክ አድህኖ እንዘይብል ጸለየ ወሳለ ለዘኮነኖ እግዚኦ እግዚኦ ለአበሳሁ ክድኖ እስመ ለህይወት መርሃ መንገለ ከኮኖ። አባ ዘካርያስ ሊቀ ጳጳሳት። ከምኡውን በዛ ዕለት እዚኣ መበል 64 ሊቀ ጳጳሳት እስክንድርያ ዝኾነ አባ ዘካርያስ ሊቀ ጳጳሳት ኣዕረፈ። እዚ ቅዱስ ኣቦ ካብ ሃገረ እስክንድርያ እንትኸውን ቀሽን ኣብ ልዕሊ ንዋያት ቤተ ክርስቲያን መጋብን ኮነ። ንጹህ ጽኑዑን ብስጋኡ ድማ ድንግል ብጸባይ እውን የዋህ ብፍልጠቱ ድማ ዓቂ ኮነ። ቅድሚኡ ዝነበሩ ሊቀ ጳጳሳት አባ ቴዎፍሎስ ሲስ ኣዕረፈ። ነዚ ቅዱስ ኣቦ ድማ ሸምዎ። ብዙሓትን ተኣምራትን መንክራትን ገበረ። ብዙሕ መከራ እውን በጽሖ። ኣብ እስር ቤት ተደርበየ። 2 ጊዜ እውን ንዝጠመዩ ኣናብስቲ ሃብዎ። እንተኾነ ክትንክፍዎ ኣይከኣሉን። ከሓዲ ንጉስ እስላም ብዝተፈላለዩ ቃል ኪዳናት ሃይማኖቱ ከለውጦን ከተዓሻሽወን ፈቲኑ ዘይኸውን ምዃኑ ምስ ረአየ ድማ ካብ እስራቱ ፈቲሑ ሰደዶ። ክሳዕ ዘመን ዝዕሪ ናብ ገዳመ አስቄጥስ ግልስ በለ። ድሕሪ 9 ናይ መከራ ዓመታት እግዚአብሔር ብዓይኒ ምሕረቱ ተመልኪትዎም ንጉስ ኣብያተ ክርስቲያን ክህነፃ ቅድሚ ሕጂ ዝተወሰደን እውን ንኽምለሰለን አዘዘ። እዚ ቅዱስ ኣቦ ድማ በዚ ጊዜ እዚ ብዙሓት ኣብያተ ክርስቲያናት ኣህነፀ። ኣብ መንበረ ማርቆስ ን28 ዓመታት ጸኒሑ ድማ በዛ መዓልቲ እዚኣ ብሰላም ዓረፈ። ዓርኬ ድማ ከምዚ ይብል። ሰላም ለዘካርያስ ሊቀ ጳጳሳት ዘተሰይመ ድህረ ፊላታዎስ ሮመ በእንተ ሃይማኖት ወጽድቀ እንዘይትጋደል ፍጹመ አናብስኑ ለኪፎቶ አመ ወሃብዎሙ ቅድመ ወአመ ወሃብዎሙ ካበ ቀቢኦሙ ደመ። ከምኡውን በዛ መዓልቲ እዚኣ ናይ አልጥያ፣ ናይ ሚክሮና፣ ናይ ማርዮና፣ ናይ ፊልትቦር፣ ናይ አብራኒን ናይ ንጉስ ኣነሬዎስን መዛክርታኦም እዩ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። 13 ዓመታዊ በዓላት ዝኽበሩ ቅዱሳን ድማ እዚኦም እዮም። ኣእላፋት መላእክቲ 99 ነገደ መላእክቲ ቅዱስ አስከናፍር ሮማዊ 13 ግሁሳን አበው ቅዱስ ጢሞቴዎስ ዝእንጽ አባ ዘካርያስ ሊቀ ጳጳሳት። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩኽ፣
አሜን። ዝወደቐ ዝነጠበ ብኣፈ ቅዱሳን ትጓን መላእክት ይተኣረመለይ። ስንክሳር ሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን አሜን።